ሻሎም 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 ቤተሰብ እግዚአብሔር አምላክ ከመይ ሐዲርኩም አና ሐውኩም ሰላሐዲኒ ናይ ማዓልቲ ቃል ድብል ፕሮግራም ናዩ ነዚ ማዓልቲ ዝኾን ቃል ድማ ሓቢርና ክንካፈሊና ሎም እንካፈሎ ቃል ቅድሚ ምዝራብካ ምስ መን ከም ትዛረብ ዘለኻ ፍለጥ ዝብል እዩ። ቅድሚ ምዝራብካ ምስ መን ከም ትዛረብ ዘለኻ ፍለጥ፣ ምስ መን ከም ትዛረብ ዘለኻ ከይፈለጥካ ንምዝራብ ትቕልጥፍ ሰብ እንድሕር ኮንካ ብትኽክል ስርዓት ኣዘራርባ ኣይትፈልጥን ኢኻ ማለት እዩ። ምክንያቱ ስርዓት ኣዘራርባ ኣበይ እዩ ዘሎ እንድሕር ኢልኩምኒ ምስ መን ከም ንዛርብ ንፈልጥ እንድሕር ኮይና እዩ። ምክንያቱ ቃላት ንነብስ ወከፍ ሰብ በብናቱ መንገዲ ንነን ዝምልከቶ ኣብ ገጉቡኡ ስፍራ እንተደይ ተጠቂምናሎም ስርዓት ዘይብሉ ኣካይዳ ክንከይድ ንኽእል ኢና፣ ወይ ድማ ናይ ዓያሹ ኣዘራርባ ክንዛረብ ንኽእል ኢና። ካብቲ ሓደ ዓያሹ ከመይ ዝበሉ እዮም እንድሕር ኢልኩምኒ ነብስ ወከፍ ካብ ኣፎም ዝውፅዎም ቃላት ንዝግብኦ ሰብ ዝግብኦ ቃል ዘይሂቡ ምዃኖም እዩ። ንኩሉ ሰብ ሓደ ዓይነት ቃል ኣይወሃብን እዩ። ንነብስ ወከፍ ነናቶም ቃላት ኣለዎም። ስለዚ ቃላትና ብግቡእ ክንጥቀመሎም እንድሕር ኮይና ትኽክለኛ ዝኾነ ናይ ኮሚኒኬሽን ነገር ኣብ ሂወትና ክዓቢ እንድሕር ኮይኑ ምስ መን ከም እንዛረብ ቅድሚ ምዝራብና እነስተውዕል ሰባት ክንከውን ኣለና። መፅሓፍ ቅዱስ ከምዚ ይብል ቀዳማይ ጢሞቴዎስ ምዕራፍ 5 ካብ 1 ንኣረጊት ሰብኣይ ከም ነቦ መዓዶ እምበር ኣይትዝባሓዮ። ንኣረጊት ሰብኣይ ከም ነቦ መዓዶ እምበር ኣይትዝባሓዮ። ነቶም መንእሰይ ከም ንሕዋት መዓዶም። ርኢኹም ንኣረክቶት ከም ነቦታት ዊች ሚንስ ከም ነቦ ክትዛረብ ከለኻ ትጥቀመሉ ቃልን ከም ንመንእሰይ እትዛረቦ ከም ንሓዊ እትዛረቦ ትጥቀመሉ ቃልን በበይን እዩ። ስለዚ እዞም ቃላት ኣብ ነናቶም ስፍራ እንተዘይተጠቂምናሎም ወላ እኳ ትንዛረቦ ዘለና ቁኑዕ እንተኾነ ቃላትና ግን ንዝግብኦ ሰብ ብዝግብኦ መልክዕ ስለዘይተጠቀምናሉ ዓያሹ ወይ ድማ ስርዓት ዘይብሎም ሰባት ኢና ንበሃል። ቀፂሉ ከምዚ ኢሉ ንኣረጋውቲ ኣንስቲ ከም ነዴታት፣ ነተናእሽቱ ኣንስቲ ከም ንኣሓት ጌርካ ብኩሉ ንፅህና መዓደን ከም ትብል ቃል ኣላ። ንዓበይቲ ከመይ ትዛረቦም፣ ነቦታት ከመይ ትዛረቦም፣ ንሕዋት ከመይ ትዛረቦም፣ ንኣሓት ከመይ ትዛረቦም፣ እታ ከም ክንፈልጣ እንድሕር ኮይና ምስ መን ከም እንዛረብ ንፈልጥ ሰባት ክንከውን ኣለና። ምስ መን ከም ዝዛረቡ ዘይፈልጡ ሰባት፣ ነቦታት ከም ኣሕዋት ገይሮም ዝዛረቡ ሰባት፣ ነዴታት ከም ኣሓት ገይሮም ዝዛረቡ ሰባት፣ እዞም ሰባት እዚኦም ስርዓት ዘይብሎም ሰባት እዮም። ምክንያቱ ዓበይቲ ንዕኦም ዝምጥን ቃላት ኣለዎም። መንእሰያት ንዕኦም ዝኸውን ቃላት ኣለዎም። ርኢኹም ኣሕዋት ኣብ ስራሕ ክትከዱ ከለኹም ንመሳርሕትኹም ትጥቀምሉ ኣዘራርባ ዓይነቱን ንሓለፍትኹም ትጥቀምሉ ኣዘራርባ ዓይነቱን ሓደ እንድሕር ኮይኑ ኣይትቕፅሉን ኢኹም። ኣብ ስራሕ ንምንታይ ተተባሃለ ኣይከኣልኩሞን ቃላት ኣጠቓቕማ ኣይከኣልኩሞን ቃላት ኣጠቓቕማ። ንሓላፊ ከም ንመሳርሕትኻ ጌርካ ትዛረቦ እንድሕር ኮንካ ንዝተዋሃቦ ስፍራ ፍልጠት ኣይሃብካሉን፣ ንዝተዋሃቦ ስፍራ ኣየስተውዓልካሉን፣ ነቲ ዘለዎ ስፍራ ዝምጥን ዓይነት ኣካይዳ ኣይከድካዮን። ምክንያቱ ሓላፊኻ ካብ ኮነ ንሓላፊ ዝምቸእ ዓይነት ኣዘራርባ ክትዛረቦ ይግበአካ እዩ። ኢየሱስ ንዘለኣሎም ጎይታ እዩ። ርአዩ ነዴና እንዛረባ ዓይነት ቃልን ምስ ዕርኽትና ምስ ሕዋትና እንዛረቦ ኣዘራርባ ኣብ ኣዴናን ኣቦቦናን ንዕኡ ንደግም ሰባት እንድሕር ኮይና ብትኽክል ስርዓት ዘይብሉ ዓይነት ቃላት ኣጠቓቕማ ኢና ንጥቀም ምስ መን ከመይ ከም እንዛረብ ዘይንፈልጥ ሰባት ኢና። ኢየሱስ ጎይታ እዩ። ነዴኻ ኣቲ ኣይበሃልን እዩ፣ ነቦኻ ንሱ ኣታ ኣይበሃልን እዩ፣ ኣይምጥኖን ይትቓል ንዕኡ። ከምኡ ዓይነት ቃላት ክንጥቀም ከለና ሰማይ ኣየፍቅደልናን እዩ። ንምንታይ ተተባሃለ ንነብስ ወከፍ ከከም ዝግብኦም ክንጥቀመሎም ንነብስ ወከፍ ዝኸውን ቃላት ተዋሂብና ኢና። ኢየሱስ ጎይታ እዩ። ኣብ ቤተ ክርስቲያን ክንኣቱ ከለና ንመራሕትና፣ ንገልገልትና፣ ንፓስተራትና እንጥቀሞ ቃላት ንሕዋትና ምእመን ምሳና ዘለዉ እንጥቀሞ ቃላት ሓደ ዓይነት ቃላት እንድሕር ኮይኑ ሕጂ እውን ጌና ስርዓት ኣይሓዝና እንደለና፣ ትኽክለኛ ኣጠቓቕማ ቃላት ኣይተምሃርና እንደለና፣ ምስ ዕሩኽትናን ምስ መሓዙትናን ምስ ምእመናን ክንዛረብ ከለና እንታይ ዓይነት ቃላት ምስኦም ንጥቀም፣ ንፓስተራትና ክንዛረቦም ከለና ኸ እንታይ ዓይነት ወርድ ነውፀሎም፣ ንፓስተራትና ከምዕሩኽትና ጌርና እንተደኣ ንዛረቦም እንተደኣ ኮይና እስቲልናው ዝተዋሃቦም ስፍራ እግዚኣብሔር ኣደይብዎም ዘሎ ቦታ እግዚኣብሔር ኣብ ልዕሊኦም ገሊፅዎ ዘሎ ነገር እውቅና ክንቦ ይከኣልናን ፍልጠት ንዕኡ የብልናን ማለት እዩ። እንተደኣ ነቲ እግዚኣብሔር ሂብዎም ዘሎ ስፍራ ብትኽክል ተረዲእናሎም ንዕኡ ዝምችእ ቃላት ኣሎ፣ ንዕኡ ዝበቅዕ ቃላት ኣሎ። ኣሕዋት ንቦታት ከመቦታት ንዛረብ፣ ናይ ስጋ ቦታትና ከመቦታት ንዛረቦም፣ ናይ መንፈሳ ቦታትና ከመቦታት ንዛረቦም፣ ከምዕሩኽትና መሓዙትና ጌርና ኣይንስባሓዮም።
ኢየሱስ ንዘላለም ጎይታ እዩ። ስለዚ ካብቶም ሓደ ብሱላት ሰባት ብሱሎቶም አበይ ትረኽቦ እንድሕሪልኩምኒ ብግቡ አጠቃቅማ ቃላት ይፈልጡ እዮም። ምስመን ከመይ ከም ዝዛረቡ ብፈልጡ ሰባት እዮም። ምስመን ከመይ ከም ዝዛረቡ ዘይፈልጡ ሰባት ማቹሪቲ የብሎምን ብሱላት ኣይኮኑን ናእሽቲ እዮም ማለት እዩ። ስለዚ ካብቲ ሓደ ብስለትና ዝልክዕ አበ ዘራርባና አበ ጠቃቅማ ቃልና እዩ። ስለዚ ጽቡቅ ዝኾነ ኮሚኒኬሽን ጽቡቅ ዝኾነ ርክብ ምስ ብዙሓት ክንፈጥር እንድሕር ኮይና ኣብ ስፍራ ዓበይት እንዳኣተና ክንከይድ ንደሊ እንተደኣ ኮይና ኣጠቃቅማ ቃላት ብግቡእ ንፍለጦ። ንመን እንታይ ንብል ምስ መን ከመይ ንዛረብ ንፍለጥ። ቅድሚ ምዝራብኪ ቅድሚ ምዝራብካ ምስ መን ትዛረብ ከም ዘለኻ ቀዲምካ ዝተውዕል። ሻሎም።